ሰላም ሰላም ክቡራት ተኸታተልቲ ናይ ኣዴና ቻነል፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ክኾነልኩም እንዳተመነኹ፣ ናብ ናይ ሎም መዓልቲ ናይ ዶች ኮርስ A1 ታይል 13 ወይ ከዓ መበል 13 ክፋል ሒዘ መፅየ ኣለኹ። ብመጀመርታ እተን ዝሓለፋ ዕዮ ወይ ከዓ እተን ናይ ሃውስ ኣውፍጋበ ዝነበራ ንዐን ብሓባር ኮይንና ክንምልሰን ማለት እዩ። ብሓፈሻ ብጣዕሚ ፅቡቅ ይምለስ ነይሩ። ኩላትና ንምልሶ ዝነበርና ብጣዕሚ ፅቡቅ ዝኾነ መልስታት ይምለስ ነይሩ። ያ ብጣዕሚ ንኣሽቱ ጌጋታት ነይረን፣ ንሱ ግን ብዘየገድስ ብጣዕሚ ፅቡቅ መልስታት ሰብ ማዕረ ክንደይ ይርድኦም ዘሎ እርዳእካ ማለት እዩ። ስለዚ ብሓባር ኮይንና ሕጂ ንርኣየን፣ ብድሕሪኡ ሽዑ ናብታ ናይ ሎም መዓልቲ ፕሮግራም ክኣቱ ማለት እዩ። እታ ቀዳመይቲ ወይ ከም ኣብነት ዝነበረት እንታይ እያ ትብል ነይራ? Eva trifft heute Abend dash Geschwister። ሕጂ ኣብዚ ዘገድሰና መጀመርታ እንታይ እንታይ እዩ ዘገድሰና? ኣብዚ ዘገድሰና ንዓና ኣብዚ እንታይ እንታይ እዩ? መጀመርታ ኢፋ። ሕጂ ኣብዚ ኢፋ መጀመርታ እንታይ እያ? ኢፋ ጓል ትኸውን ኣላ ማለት እዩ። ጓል እያ ኣብዛ ዓዲ። Trifft heute Abend dash Geschwister። Geschwister ከዓ እንታይ እዩ? ፕሉራል ማለት እዩ። ስለዚ ዘገድሰና ፕሉራልን እዚኣ ከ እንታይ እያ? ጓልን እዩ ዘሎ። ስለዚ ናታ የሕዋት ስለ ክንብል ደሊና ዘለና ጓል ተኮይኑ ኣብ ዋንነት ወይ ኣብ ናይ ፖሰሲቭ ኣርቲክል ወይ ፕሮኖምን እንታይ ይበሃል ኢልና ነርና? Ihr ንብል ማለት እዩ። ስለዚ ፕሉራል ስለ ዝኾነ እዚ ከዓኒ ihre ንገብሮ ማለት እዩ። ስለዚ Eva trifft heute Abend ihre Geschwister፣ ihre Geschwister ኢልና ንምልሳ። ብድሕሪኣ ዝነበረት kennst du dash Nachbarin ይብል ነይሩ ማለት እዩ። Nachbarin ኩሉ ግዜ ኣብዛ ዓዲ EN ዝውድእ ኣብ መወዳእታ እዛ EN ንሪኣ ዘለና እንታይ ዝሕብረና? ጓል ኣንስተይቲ ከም ዝኾነት ይሕብረና ማለት እዩ። ስለዚ Nachbarin ጓል ኣንስተይቲ እያ፣ ወይ እቲ ብዛዕባ ዋንነት ንዛረቦ ጓል ኣንስተይቲ ኮይና ኣላ። ኣብዚ ከዓ du ከዓኒ ናትካ ይብል ኣሎ ማለት እዩ። ስለዚ kennst du dash Nachbarin፣ ስለዚ deine Nachbarin ትኸውን ኣላ ማለት እዩ። ምክንያቱ die Nachbarin ስለ ዝኾነ deine Nachbarin መልሳ ነይራ ማለት እዩ። ብምቕፃል wir holen dash Gepäck። Gepäck ማለት እቲ ናትካ እቲ ንብረት ማለት እንድዩ። ስለዚ wir holen ንብል ኣለና። Wir ንሕና ንብል ስለ ዘለና ናይ ሓባር ነገር እዩ። ስለዚ das Gepäck ስለ ዝኾነ ንGepäck ፕሉራል የብሉን፣ ከም ዘሎ das Gepäck ጥራይ ዝበሃል። ስለዚ wir holen unser Gepäck፣ re ደይኮነ unser Gepäck ኢልና ከዓ ንምልሳ ማለት እዩ። Es bezahlt dash Rechnung፣ Rechnung፣ die Rechnung፣ UNG ዝውድኡ ኩሎም die እዮም ዝወስዱ ኢልና ነርና። ስለዚ ihr ላሉ ንስኹም ነቲ ረሽኑንኩም ትኸፍልዎ ኣለኹም። ስለዚ ihr bezahlt ንስኹም ትኸፍሉ die Rechnung፣ die Rechnung። ስለዚ Ihre Rechnung፣ ይቕሬታ፣ eure Rechnung። Ihr bezahlt eure፣ nicht euer ደይኮነ ሕጂ እዚ die ስለ ዝኾነ E ስለ ዘሎ eure Rechnung ንብሎ ማለት እዩ። ስለዚ እዚአን እየን ነይረን እተን ናይ ዝሓለፈ ሰሙን ዝነበራ ዕዮታት ወይ ከዓ ብዛዕባ ዝተምሃርናየን ነገራት ማለት እዩ። ኩላትና ፅቡቅ ገይሩ ተረዲእና ክኸውን ተስፋ ይገብር። ስለዚ ናብ ናይ ሎመዓልቲ መደበይ ክኣቱ ማለት እዩ። ናይ ሎሚ ከምቲ ኣቐዲመ ዝሓበርኩኹም ዝሓለፈ ሰሙን ብዛዕባ ናይ trennbaren und nicht trennbaren Verben ዝበሃል ኣርእስቲ ወይ ከዓ መደበይ ሒዘ መፅየ ዘለኹ። እዚኦም ከዓ ኣገደስቲ እዮም። ኣብ ቋንቋ ጀርመን ጥራይ ዝርከቡ ስለ ዝኾኑ ምናልባት ብቋንቋ ትግርኛ ከምዝን ከምዝን ማለት እዩ ኢልካ ክትተብሎ ማለት ከምኡ ዓይነት ባህሪ የብሉን ኣብቲ ናትና ቋንቋ። ኣብ ናይ ቋንቋ ጀርመን ግን ከምኡ ኣሎ። ሓደ ቨርብ ኮይኖም ናብ ክልተ መቒልና እንጥቀመሎም ዓይነት ቨርብ ኣለዉ። እሶም ከዓ እንታይ ንብሎም? Trennbare Verben ንብሎም ኣለና ማለት እዩ። ስለዚ ብዛዕባኦም ገለ ሰንተንስስ ወይ ከዓ Sätze ወይ ከዓ ሙሉእ ሓሳባት ኣምፂና ኣብነት እንዳረኣና ክንከይድ ኢና ማለት እዩ። ሰናይ ምክትታል ክኾነልኩም ይምነ። ከም ቀዳመይቲ ምፅያ ዘለኹ ከም ኣብነት anrufen፣ ጆኒ ቅሳነት እብል ኣሎ። ስለዚ anrufen እንታይ ማለት እዩ? መጀመርታ ምድዋል ማለት እዩ። ጆኒ ቅሳነት። ሕጂ እቲ ቀዳማይ ዘሎ ናብ መን ደዊሉ ንበል? ጆን ናብ መን ደዊሉ ኣሎ? ናብ ቅሳነት ደዊሉ ኣሎ። ስለዚ ብቋንቋ ጀርመን እንታይ ኢልና ኢና ንዛረብ? ጆኒ ኢና ንብል። መጀመርታ እቲ ንተግባር ዝገብር ዘሎ፣ ዝፍጽም ዘሎ ኢና መጀመርታ ነምጾ። ክንቅንጥሎ ንኽእል፣ ንሱ ሽግር የብሉን፣ ግን መጀመርታ ነምጾ ንበሎ። ሕጂ ኩሉ ግዜ ኣብ ካልኣይ ፖዚስዮን ወይ ከዓ ኣብ ካልኣይ ቦታ ዝመጽእ መን ኢልና ነርና ኣብ ዝሓለፈ ግዜያት ወይ ኣብ ዝሓለፈ ፕሮግራምና? ቨርብ ይመጽእ ኢልና ነርና ማለት እዩ። ቨርብ ምጺና ብድሕሪኡ እቲ ኦብጀክት ወይ ከዓ እቲ ነገር ነምጽኦ ማለት እዩ። ስለዚ ጆኒ ኢና ክንብል መጀመርታ፣ ruft እንታይ ገይሩ? ደዊሉ። ናብ መን? ናብ ቅሳነት። ጆኒ ruft ቅሳነት an ንብል ማለት እዩ። እዚ ሕጂ እንታይ እዩ? Trennbare Verb እዩ ማለት እዩ። እዚ anrufen ኩሉ ግዜ እንታይ ኢልና ነርና? ብ an ዝጅምሩ ኩሉ ግዜ trennbaren Verb እዮም ዝኾኑ ኢልና ነርና። ስለዚ an ሓደ ቃል እዩ ወይ ሓደ ፕሪፖዚሽን እዩ። Rufen ከዓ ሓደ ቃል እዩ። Rufen ምጽዋዕ ማለት እዩ። ስለዚ anrufen ከዓ ሓደ ቃል ገይሩ ምድዋል ገይርዎ ኣሎ ማለት እዩ። ስለዚ እዚኦም trennbaren Verb ብከምዚ ዓይነት ጌርና ንሰርሖም። ኩሉ ግዜ እቶም ፕሬፊክስ ዝበሃሉ ኣብ ናይ ቋንቋ እንግሊሽ ኣሎ፣ ኣብ ቅድሚት ዝመፁ ማለት እዩ። ስለዚ እሶም ናበይ ነምፅኦም? ንድሕሪት ነምፅኦም ማለት እዩ። ጆኒ ruft ቅሳነት an ኢልና ንዛረብ እምበር ጆኒ anruft ቅሳነት ኣይንብልን ኢና። ጆኒ ከዓ ወዲ ስለ ዝኾነ er ንብላ ኣለና። Er ruft ቅሳነት an፣ er ruft sie an። Sie ቅሳነት ጓል ስለ ዝኾነት sie ንገብሮ፣ ጆኒ ወዲ ስለ ዝኾነ er ruft sie an ንብሎ ብፐርሶናልፕሮኖመን ክንሪኦ ከለና ከዓ ማለት እዩ። በቲ ሓደ ገምጢለ ከዓ ክሪኦ እየ። Anrufen ቅሳነት ጆኒ። ኣብዚኣ እንታይ ትኮነ? ቅሳነት ንመን ደዊላ? ናብ ጆን ደዊላ ንብል ኣለና። ስለዚ እንታይ ትኮነ? ቅሳነት ruft ጆኒ an። ቅሳነት ruft ጆኒ an ንብል ማለት እዩ። ብሕጂ ኩላ ሓንቲ እቲኣን እቲኣን ግን እንታይ ደልየ ኣብቲ ናይ ፐርሶናልፕሮኖመን ከመይ ጌርና ኢና ንጥቀመሉ ዝብል እዩ። ስለዚ ብፐርሶናልፕሮኖመን ክንገብሮ እንከለና ቅሳነት ጓል ስለ ዝኾነ እንታይ ክኸውን እዩ? Sie ክንብል ኢና። Sie ruft ጆኒ ከ እንታይ ወዲ ኣኩዛቲቭ እዩ ዝወስድ ዘሎ anrufen። ስለዚ ናይ ጆኒ ኣኩዛቲቭ ናይ der ማለት እዩ። ኣኩዛቲቭ እንታይ ይኸውን? Den ይኸውን። ስለዚ ካብ er ዝነበረ ከ እንታይ ይኸውን? Ihn ይኸውን ኢልና ነርና ማለት እዩ። ስለዚ ቅሳነት ruft ወይ ከዓ sie ruft ihn an ንብል ብመልክዕ ናይ ክስታይ ከዓ ማለት እዩ። ብፐርሶናልፕሮኖመን መልክዕ ንሪኦ ከለና ማለት እዩ። ሕጂ ዳርጋ ኩላ ሓደ እዩ። እቲ ናይ trennbaren Verb ቁሩብ ደሓን ኣብነታት ክንርኢ ኢና፣ ንእግረ መንገድና እቶም ቨርብ ክንፈልጦም ስለ ዘለና፣ ግን ኩሎም ከምዚ ዓይነት ኣካይዳ እዮም ዝኸዱ ማለት እዩ። ግን እንታይ ኣሎ ኩሉ ግዜ፣ ገለገለ ቨርብ እንታይ ዝወስዱ ኣለዉ? ዳቲቭ ፎርማት ዝወስዱ፣ ናይ ዳቲቭ ዝወስዱ ኣለዉ ማለት እዩ። ሕጂ ኣብ ዝመፅእ ዘሎ ሰሙን ብዛዕባ ዳቲቭ ሒዘ ክመፅእ እየ። እሶም ወይ ኤኖት ቨርብ እዮም ዳቲቭ ኩሉ ግዜ ዝወስዱ ከዓኒ ሒዘ ክመፅእ ክፍትን እየ ማለት እዩ። ኣኮዛቲቭ ዝወስዱ ኩሎም ከተምፅኦም ቁሩብ ዳርጋ ኩሎም ኣኮዛቲቭ ስለ ዝወስዱ ከተምፅኦም ክብድ ብለካ እዩ። ግን ናይ ዳቲቭ ዝወስዱ ከነምፅኦም ክንፍትን ኢና ዝመፅእ ዘሎ ሰሙን ወይ ከዓ ብዛዕባ ዳቲቭ ሓፈሻዊ ክዛረብ እየ ማለት እዩ። ስለዚ ሳብ ሽዑ ፅቡቅ ነይሩ ገለ ነገር ከምኡ ኣንቢብና ንፀንሕ እውን። ስለዚ ናይ einkaufen ክመፅእ እየ፣ die Freunde in der Stadt እብላ ኣሎ። Einkaufen die Freunde in der Stadt። እቶም የዕሩኽ ኣበይ ገዚኦም? ኣብ die ከተማ ገዚኦም ኢና ክንብል ኢና። ስለዚ መጀመርታ እቶም ሱብየክት ወይ ከዓ እቶም ነቲ ኣክሽን ዝገብሩ ዘለዉ ነምፅኦም መጀመርታ። Die Freunde ትኸውን እያ። Die Freunde እንታይ ገይሮም? Einkaufen ኣይንብል ኢና ሕጂ፣ trennbaren ስለ ዝኾነ። Die Freunde kaufen wo ወይ ከዓ ኣበይ? ኩሉ ግዜ ከዓ ንእግረ መንገደይ ንኣበይ ንምልስ እንተ ደኣ ኣለና ኮይና ብ in፣ in ጌርና ንሰርሕ እንተ ደኣ ኣለና ንኣበይ ዝምልስ ብዳቲቭ ነምፅኦ። እዚ ድሓን ድሒርና ክንሪኦ ኢና ንእግረ መንገዲ። ስለዚ in der Stadt ክኸውን ኣሎ ኣብዚ ማለት እዩ እምበር die Stadt እንድዩ ዳቲቭ ስለ ዝኾነ in der Stadt ከም ደልኩም ስኢና፣ ዝመፅእ ዘሎ ሰሙን ክንሪኦ ኢና። Die Freunde kaufen in der Stadt ein። እቶም ኣዕሩኽ ኣብቲ ከተማ ይገዝኡ ኣሎ። ሕጂ die Freunde ወይ ከዓ ይገዝኡ ኢልና እውን ሓፈሻዊ ንኩሉ ግዜ ዝገብሩ ኣክሽን ክኸውን ይኽእል እዩ ክንብል ንኽእል ማለት እዩ። ስለዚ die Freunde kaufen in der Stadt ein ኢልና ንዛረብ ማለት እዩ። Beispiel ኣለና ካልእ እውን። Mitnehmen፣ mitnehmen du den Mantel ብላ ኣሎ። Den Mantel፣ den Mantel ሕጂ እዚ der Mantel ስለ ዝኾነ፣ ናይ ኣኩዛቲቭ ፎርማት የምፅኦ ዘለኹ ማለት እዩ። Du ብ du ንምፃእ። ሕጂ ግን ኣብዚ እንታይ እዩ? ኣብዚ ሕጂ ፍራገሳይሽን ኣለና ወይ ከዓ ናይ ምልክት ሕቶ ኣለና ኣብዚ ማለት እዩ። ናይ ምልክት ሕቶ ኣብዚ ስለ ዘለና ሕጂ እንታይ ክንገብሮ ኢና ማለት እዩ? ብምልክት ሕቶ፣ ብሕቶ መልክዕ ኢና ክንገብሮ ማለት እዩ። ስለዚ ብሕቶ መልክዕ እንተ ደኣ ንሪኦ ኮይና እዚ nimmst du den Mantel mit ንብል ኣለና ማለት እዩ። Nimmst du den Mantel mit ንብል ኣለና። እንታይ ማለት እዩ ሕጂ እዚ? እቲ ማንትል ምሳኻ ትወስዶ ዲኻ? ወይ ካብ ትግርኛ ክንሪኦ ከለና ካቦትካ ትማልኦ ዲኻ ኢልና ንሓቶ ኣለና። Den Mantel፣ ማንትል ማለት ካቦት ማለት እዩ። Nimmst du den Mantel mit ወላ ሕቶ ክንሰርሕ እንከለና trennbaren Verb እቲ ቅድሚት ወይ ከዓ እቲ mit ዘሎ ናብቲ ነምፅኦ ማለት እዩ። ስለዚ nehmen ምውሳድ እዩ፣ mit ከዓኒ ምስ ማለት እዩ። ስለዚ mit nehmen ክልቲኡ ተሓዊሱ ሓደ ቨርብ ኮይኑ trennbaren Verb ሰሪሑ ኣሎ ማለት እዩ። ክንቅፅል ኢና። Zumachen die Schüler die Fenster። ነስተውዕል ሕጂ እዚ die Fenster፣ das Fenster እዩ ዝወስድ። ሓንቲ ፌኒስተር ምስ ትኸውን ፕሉራል ከዓኒ die Fenster። እቲ ፌኒስተር ከም ዘለዎ ኣብ ፕሉራልን ኣብ ሲንጉላርን ማለት እዩ። ስለዚ die Fenster ፕሉራል ስለ ዝኾነ die ወሲዱ ዘሎ። Zumachen die Schüler። ስለዚ መጀመርታ መን ክመፅኦም ነቲ ኣክሽን ዝገብሩ ዘለዉ? መን እዮም ከምኡ ዝገብሩ ዘለዉ? Die Schüler። ስለዚ die Schüler machen die Fenster zu ክኸውን እዩ ማለት እዩ። Die Schüler machen die Fenster zu። Zumachen ዝነበረ እቲ zu ንድሕሪት ነምፅኦ ማለት እዩ። እቶም ተምሃሮ ነቲ ፊኒስቴራታት ዓፅዮሞ ንብል ኣለና ማለት እዩ። Anziehen ja den neuen Film። Anziehen ምርኣይ ማለት እዩ። Den neuen Film ከዓ እታ ሓዳሽ ፊልም፣ der Film ስለ ዝኾነ ወይ ከዓ der Film ስለ ዝኾነ ኣብ ኣኮዛቲቭ ወይ ከዓ ኣብ ኣኮዛቲቭ ከዓ der ዝነበረ den ንቕይር። ኣብቲ ኣለና ኣድቨርብ ኣለና፣ እሱ ከዓ neuen ንገብሮ ማለት እዩ። ደሓን እሱ ስዒብና ክንሪኦ ኢና። ስለምንታይ neue ይኸውን ኣሎ ገለገለ ክንሪኦ ኢና ድሒርና። ኣብዚ ናይ ሕጂ መደብና ግን sieht ja den neuen Film an ንብሎ ማለት እዩ። ሕቶ እዩ፣ ሕቶ መልክዕ እዩ ዘሎ። Sieht ja den neuen Film an ንብሎ ማለት እዩ። ስለዚ እቲ anziehen ዝነበረ እቲ an ንድሕሪት ነምፅኦ ኣለና ማለት እዩ። እታ ሓዳሽ ፊልም ትርእይዋ ዲኹም ኢሉ ይሓታ ኣሎ ብትግርኛ ክረአ ከሎ ማለት እዩ። ብድሕሪኡ ankommen፣ ናይ ankommen ሒዘ መፅእ ኣለኹ ማለት እዩ። Ankommen፣ ankommen die Post um 9 Uhr። Ankommen ምብፃሕ ወይ ምምፃእ ማለት እዩ። An በይኑ እዩ፣ kommen በይኑ እዩ፣ ክልቲኦም ሓደ ቨርብ ሰሪሖም ኣለዉ ዝበልናዮ። ስለዚ die Post እዩ እቲ ነገር። ስለዚ die Post kommt፣ die Post kommt um 9 Uhr an ንብል ማለት እዩ። እቲ an ናበይ ነምፅኦ? ንድሕሪት ነምፅኦ። Die Post kommt um 9 Uhr an ኢልና ንዛረብ። እቲ ፖስት ሰዓት 9 ክመፅእ እዩ ኢልና ንዛረብ ኣለና ማለት እዩ። ትርጉም ትግርኛ ክረአ እንከሎ ብድሕሪኡ ዝመፁ nicht trennbaren፣ ብዛዕባ trennbaren ቁሩብ ኣብነታት ርኢና ኣለና። እቶም trennbar ወይ ከዓ ክንደይ እቶም trennbaren ዝበሃሉ ቁሩብ ባዕልና ወሲኽና ንንብብ ፅቡቕ እዩ። ስለዚ ናብ nicht trennbare Verben ክንመፅእ ከዓ ሕጂ ማለት እዩ። Trennbaren nicht trennbaren ዘይምቀሉ ማለት እዩ። Beispiel beginnen der Kurs am Montag። ሕጂ be በይኑ እዩ፣ ginnen ከዓ ኮይኑ በይኑ። ሕጂ ክልተ ክብሉ ብበ ድጅምሩ እንታይ ኢልና ነርና? ኣብ ዝሓለፈ ግዜ trennbaren ኣይኮኑን ወይ ከዓ ኣይምቀሉን እዮም ኢልና ነርና ማለት እዩ። ስለዚ ኣብ ቨርብ እዚኣ ንስራሕ እያ ሕጂ ዛትስ እዚኣ። Der Kurs beginnt ኢና ንብል ሕጂ ኣብዚ። Beginnt am Montag። Der Kurs beginnt። Der Kurs ሓደ ስለ ዝኾነ ንፅል der Kurs beginnt am Montag ንብል ማለት እዩ። እቲ ትምህርቲ ሶኒ ክጅምር እዩ ንብል ኣለና ማለት ትምህርቲ ወይ ከዓ ኮርስ ገለ ማለት እዩ። ስለዚ ከምኡ ይኸውን። ካልኣይቲ ኤግዛምፕል entlassen die Firma viele Arbeiter። እንታይ ብለና? Entlassen ማለት ከምዚ ዝበልኩም ብቐዳማይ ኣምፅኣ ነይራ ከማ ምውፃእ ወይ ከዓ ከምዚ ሓደ ሰብ ካብ ሕክምና ክወፅእ ከሎ ወይ ሓደ ሰብ ካብ ስራሕ ክወፅእ ከውፅኦ ኣለካ ገለ entlassen ትገብሮ ኣለካ ማለት እዩ። ስለዚ እንታይ እያ እቲ ኣክሽን ዘካየድ ዘላ መን እያ? እታ ፊርማ እያ። ስለዚ die Firma ክንብል ኢና። ብድሕሪኡ እቲ ቨርብ ክነምፅእ ኢና። Die Firma entlässt፣ die Firma entlässt። ኣብዚ ሕጂ መጀመርታ lassen lässt እንታይ ኢልና ነርና? schwach und stark Verben ገለ ኢልና ገሊፅና ነርና። ካብኦም ስለ ዝኾነ ከምዚ fahren er fährt ዝቕየር ካብ fahren ich fahre du fährst er fährt ንብል። ልክዕ እዚ ኸዓኒ ich entlasse፣ ሕጂ entlassen ከዓ ልክዕ ከምኡ ማለት እዩ። Entlasse ኣብ du entlässt ከም ዘሎ er sie ist ከዓኒ እዛ ዘላ entlässt ትኾን ኣላ ማለት እዩ። ስለዚ die Firma sie ስለ ዝኾነት ከም ፊሜኒን ጌርና ንጠቕሶ ስለ ዘለና sie entlässt ከም ኣብነት ክኾን ኣሎ ማለት። ስለዚ die Firma entlässt viele Mitarbeiter ትኸውን ማለት። እታ ቨርብ entlassen ከም ዘላታ entlässt ጥራይ ትመፅእ ማለት እዩ፣ ኣይትምቀልን እያ። እታ ትካል ብዙሓት ሰራሕተኛታት ከተውፅእ እያ ንብል ኣለና ማለት እዩ። ትርጉም ከሎ verstehe ich das Problem። መን እዩ ብዛዕባ ፕሮብለም ዛረብ ኣሎ? መን እዩ? ኣነ። ስለዚ ich ኢለ ክጅምር እየ ማለት እዩ። Ich verstehe das Problem። Ich verstehe das Problem። Ich ተኢለ verstehe ንብል ማለት እዩ። ስለዚ verstehe ከም ዘለዎ መፅእ ማለት እዩ። እቲ ፀገም ይርዳእኒ እዩ ማለት እያ ትርጉም ኣብ ትግርኛ ኸዓ። Gefallen dieses Haus mir ብለና ኣሎ። Gefallen dieses Haus mir። Gefallen ደስታ ማለት እዩ። Das gefällt mir ትብል ንኣብነት እዚ ደስ ዝብለኒ ገለ ክትብል ከለካ ንጥቀመሉ ቃል እዩ። Gefallen ከ ንእግረ መንገዲ እንታይ ዓይነት ቨርብ ወይ ከዓ እንታይ ዓይነት እዩ ዝወስድ? ኣኮዛቲቭ ዘይኮነ ዳቲቭ ይወስድ። ስለዚ ከዓ mich ዘይኮነስ mir ንብል ዘለና ኣብዚ ማለት እዩ። ስለዚ ኣብ ዝመፅእ ዘሎ ሰሙን ስለ ንሪኦ ፀገም የብሉን። ንግዚኡ ብዛዕባ ናይዚ ኣርእስትና ብዛዕባ nicht trennbaren Verben ዝብሉ ጥራይ ንርአ ሕጂ ማለት እዩ። ስለዚ እንታይ ክትኮን እያ? Dieses Haus gefällt mir ንብል ኣብዚ ማለት። Dieses Haus gefällt mir ኢልና ንዛረብ። Gefällt ኣይንመቕሎን ማለት እዩ። እዛ ገዛ ደስ ኢላትኒ ኢልና ንዛረብ ኣለና ማለት እዩ። ስለዚ ዝኸበርኩም ተኸታተልትና ናይ ሎም መዓልቲ መደበይ እዚአን ነይረን። ብዛዕባ ቁሩብ ኣገዳሲ ስለ ዝኾና ዝኾነ ቀሊል ጌጋታት ከይንጋገመታን ክንፈልጦ ስለ ዘለና እየ ሎሚ እዚኣ በይነን ከም ናተን ናይ ገዛ ርእሰን ኣርእስቲ ገይረ ሒዘን መፅየ ዘለኹ። ቁሩብ ሓጊዘናኹም ክኾና ወይ ቁሩብ ካብቲ ዝነበረ ፀገማት ተረዲእኩም ክኸውን ተስፋ ይገብር። ስለዚ ንዐን ዝምልከታ ንኣሽቱ ወይ ውሑዳት Hausaufgaben እውን ገይረ ኣለኹ። ንዝመፅእ ሰሙን ብሓባር እንምልሶ። ክሳብ ሽዑ ከም ቀደምኩም ኣብ ኮመንት መልስታት እንዳፀሓፍኩም እቲ ናትኩም ክስታይ እንዳረኣኹ ክኸይድ ስለ ዝደሊ ማለት እዩ። ክትፅሕፉ እንዳተማሕፀንኩ ናብአን ከብል። መጀመርታ ብዛዕባ aussteigen እየ ደልየ ዘለኹ። Aussteigen፣ aussteigen እንታይ ማለት እዩ? Aussteigen ካብ ክትወርድ ካብ መኪና ንኣብነት ክትወርድ ከለካ aussteigen ንብሎ ማለት እዩ። ስለዚ እዚ መጀመርታ trennbaren ድዩ ኣይኮነን ክትፈልጥዎ ደልየ። ካልኣይ ነገር በዚአን ኣብዚኣ ዘለዋ ብ ABC du, er, die Kinder ደላ ኣብ ናይ aussteigen ብናታ ጌርኩም ክትምልስወን እደሊ ማለት እዩ። ካልኣይቲ mitkommen፣ ብ mitkommen ከዓ እንታይ ዓይነት እዩ ኢልና ንፍለጦ መጀመርያ። ብድሕሪ ሽዑ ብ wir፣ ብ du፣ ብጆኒ ጌርና ከዓኒ ንስራሕ ከም ኣብነት ከርእየኩም እየ ደሓን። ብድሕሪኣ ሳልሰይቲ erklären፣ ናይ erklären ከ ኣብ ich፣ ኣብ ፓውል፣ ኣብ die Mädchen እንታይ፣ ፓውል ሕጂ ወዲ እዩ ደሓን፣ ናይ ወዲ እንታይ ይመፅእ ንርአ። Die Mädchen ከ ፕሉራል ኮይነን ኣለዋ ኣብዚ ነስተውዕል። በዚአን ጌርኩም ናይ erklären ስርሑለይ ማለት እዩ። Empfehlen፣ ናይ empfehlen ከዓ ልክዕ ከማ ብ er, sie, ihr ጌርኩም ስርሑለይ ማለት እዩ። በዚኣ ጌርኩም እተን ኮመንት እናፀሓፍኩም ከም ቀደምኩም ክትከዱ ተስፋ ይገብር። ከም ኣብነት እንታይ ደልየ ናይ aussteigen እንተ ደኣ ርኢና ኣብ du ከም ኣብነት ከርእየኩም ማለት ከመይ ደልየ ዘለኹ። Du aussteigst ኣይበሃልን እዩ። Trennbaren እያ aussteigen። ስለዚ du steigst aus፣ du steigst aus ኢልና ንዛረብ ማለት እዩ። Er ተልና ኸ er ዳሽ ዳሽ ከምኡ ኢልና ንኩለን እዘን ኣብ ዘለዋ ንመልሰን ማለት እዩ። ስለዚ ዝኸበርኩም ተኸታተልትና ወይ ተኸታተልቲ ናይ ኣዴና ቻነል፣ ናይ ሎም መዓልቲ ዝበልኮን ፕሮግራም እዚአን ነይረን። ቁሩብ ከም ዝበልኩ ኣቐዲመ ሓጊዘናኹም ክኾና ተስፋ እንዳገበርኩ ኣብ ዝመፅእ ብዛዕባ ዳቲቭ ብስፍሕ ዝበለ ሒዘ ክመፅእ እየ። ክሳብ ሽዑ ኣብ ዘለናዮ ሰላምን ጥዕናን ዘለዎ ሰሙን ክኾነልና እንዳተመነኹ ክሳብ ዳግማይ ንራኸብ። ቻው።